ክንዛረብ እንተኾይንና፣ ሓንቲ ጓል ኣንስተይቲ ሲ ንጹር ራእይ ወይ ዕላማ እንተለዋ፣ ዝኾነ ሰብ ዋላ ደገ ይኹን ዋላ ዝኾነ ይኹን ሲ ብመርዓ እንተመጺዋ ክትምርዖ ኣይትኽእልን እያ። ኣነ ኣብ ከምዚ ነገር ክበጽሕ ይደሊ ኣለኹ። እቲ ሰብ፣ እቲ ወዲ ክምርዓዎ ይደሊ ዘሎ ሲ ዋላ ተጸበየኒ ክሳብ ኣብዚ ክበጽሖ ዝደሊ ዘለኹ ደረጃ ክሳብ ዝበጽሕ ተጸበየኒ ኢላ ክትጽበ ትኽእል እያ። ስድራ ጥራይ ኣይኮነን ዝግድዱ፣ ባዕለን ከማን ዘብላ ስለ ዘለዋስ፣ ስድራና እዮም ዝግድዱና ይብሉ። ዘየገድድዎም ከለዉ ስድራና የግድዱና ኣለዉ ኣብላ። ሓራይ ኩልና መንእሰያት ኣብዚ ዘለና ነናትና ሓሳብ እንዲና ክንህብ ጸኒሕና። ኣብዚ ኣርባዕተ መዓልቲ ክንገብሮ ዝቐነና ኮርስ ከኣ እንታይ እዩ? ነዚ መጺኡ ዘሎ ሽግር ወይ ከኣ ነዚ ዝብል ዘሎ ንዓኻ ተማሂርካስ ነተን ደቂ ኣንስትዮስ ከመይ ጌርካ ኮንፊደንስ ረኺበንስ ከመይ ጌረንስ ሽግረን የማኽራ፣ ከመይ ጌረንሲ ንሰብ ይነግራ እዩ ዝብል። ኣለዉ ደቂ ኣንስትዮ እንታይ የጋጥመን? እንድሕር ደኣ ካብ ገዛ ደይወጻ እንድሕር ኮይነን ብትሕቲ ዕድመ መርዓ ጥራይ ዘይኮነሲ እቶም ከይተጽረፍ እዛ ጓልና ወይ ዝኾነ ነገር ከይትኾን ኢሎም እቶም ስድራ ቤት ዓጽዮም ደንብርወን እንድሕር ደኣ ኮይነን ነተን ደቂ ኣንስትዮ፣ እተን ደቂ ኣንስትዮ ብዝኾነ ኣጋጣሚ ናብ ደገ ይወጻ እሞ ነቲ ኢንቫይሮንመንት ጋሻ እየን። ነታ ዓለምስ በቃ ኣጋይሽ ይኾኖ። ዝተፈላለየ ነገራት ዘጋጥመን ደቂ ኣንስትዮ ኣለዋ። እዚ ኸኣ ስለ ድዕጽዋ ደለዋ እተን ደቂ ኣንስትዮ ኮንፊደንስ የብለንን፣ ርእሰ ተኣማንነት የብለንን። ማዕረ ክንደይ ከ ነብሰን ክፈልጣ ይኽእላሲ ስለ ደይፈልጣ ደለዋ እተን ደቂ ኣንስትዮሲ ብዙሕ ቻለንጅስ ይረኽባ ኣለዋ፣ ብዙሕ ብድሆታት ይረኽባ ኣለዋ። ሕጂ እቶም ስድራ ቤት ማዕረ ክንደይ እንታይ ክንገብር ኣለና ኣብ ከምዚ ጉዳይ? መጀመርታ እቶም ስድራ ቤት ክነቕሑ ክኽእሉ ኣለዎም። ካብ ሓንቲ ተመሃረት ስድራ ቤት ትወጽእ ጓል ኣንስተይትን ካብ ሓንቲ ዘይትመሃረት ስድራ ቤት ትወጽእ ጓል ኣንስተይትን ዝተፈላለየ እዩ። ክልቴን ነንበይኑ መኣዝናት እየን ናይ ዓለም ዝኽተላ ዘለዋ። ስለዚ ብተኻእለ መንገዲ ነተን ደቂ ኣንስትዮ ካብ ነተን ደቂ ኣንስትዮ እንታይ ኮንክን ኢልና ነረድእ ወይ ከኣ እቲ ማሕበር እንታይ ክገብር ክኽእል ኣሎ፣ ነተን ስድራ ቤታት ዘለዋ ከብለን ክኽእል ኣሎ። ወይ ድማ ከይዱ ከምዚ ዓይነት ተበግሶታት ብመንገዲ ዞባታት ይኹን ንኡስ ዞባታት ገለስ ክውሰድ ከኣ ጽቡቕ ይብል ኣነ ብወገነይ ማለት እዩ። ኣብ መወዳእታ ዕላልና ክንዛዝም ብሓፈሻ ክነዕልሎ ዝወዓልና ኣርእስቲ ማለት እዩ፣ ትሕቲ ዕድመ ተንኪፍና፣ ኣብ ደቂ ኣንስትዮ ኮንፊደንስ፣ ኣብ መጻኢ ዘለዎ ጽልዋ ኩሉ ተንኪፍና እንዲና። ብሓፈሻ ዘለክን ርእይቶ? ኩሉ ዳርጋ ኩሉ ተባሂሉ እንድዩ፣ ግን ከም ርእይቶ ማለት ሓንቲ ጓልሲ ድኾነ ነገር ከየዕንቅፋ ወይ ከኣ ንመጻእስ ጽቡቕ ዓወት ድሕሪ ክትረክብ ኮይናስ ነብሳ ክትፈልጥ ኣለዋ። ከምኡ እውን ክብረት ናይ ነብሳስ ማዕረ ክንደይ ክብረት ከም ደለዋ ክትፈልጥ ኣለዋ። ከምኡ እውን እምነት ኣብ ርእሳ ክህልዋ ኣለዎ። ድሕር እዘን ሰለስተ እዚአን ኣለዋ፣ ኣብ ድኾነ ነገር ዕንቅፋት ከጋጥማ ኢለስ ኣይሓስብን እየ። ካልኣይ ኮላይ ሓንቲ ጓል ኣንስተይትስ ግዜኣስ ብጭብጢ ክትሕዞ ኣለዋ። ምሽ ኣለኪ ንጽባሕ ደይኮነስ ስጋብ ደለናስ ማለተይስ ግዜ ወርቂ ስለ ዝኾነ ክንጥቀመሉ ኣለና። ተምሃሪት 11 ክፍሊ ብምዃንክስ ብፍሉይ ዝጸልወኪ ነገር? ኣነ እንታይ ክብል ምደለኹ፣ ኣብ ምሕደራ ግዜ ክብል ምደለኹ። ምኽንያቱ ከምዚ ግዜና እንድሕር ብግቡእ ነመሓድር ኮይና፣ ማለት ምሕደራ ክንብል ከለናስ ምሽ ኣሎ፣ ከምዚ ዕላማና እንድሕር ፈሊጥኪ ከለኽስ ምሕደራኺ ተካይዲ ትኽእሊ ኢኺ። ካልእ ምሽ ኣሎ፣ ኣብዚ 11th grade ብምዃነይ ከኣ ካብ ሕጂ ጀሚርካስ ኣብ ትምህርቲ ማለት ግዜ ምስ ሓለፈ ምስ ደሓር ምስ ከሰርካ ኢኻ ኩሉ ግዜ ትጠዓስ። እቲኣ ግዜ ምስ ሓለፈት። ስለዚስ ካብ ብሕጂ ትምህርቲ ኣጽኒዕና ንማትሪክስ ካብ ብሕጂ ድሉዋት ክንከውን ኣለና እብል። ሕራይ፣ ኣነ ናይ መወዳእታ ክብሎ ዝደለኹሲ፣ ሕጂ ኣብዚ ናይ ብሄርና ትሕቲ ዕድመ መርዓስ ኣሎ እዩ። ሕጂስ እሱ ገዲፎምሲ ደቂ ኣንስትዮ ተማሂረን ንፉዓት ክኾና፣ ኣብ ዝለዓለ ደረጃ በጺሐን ንፉዓት ክኾና እየ ዝደሊ። እሞ ክቡራት ኣጋይሽና፣ ካብ ዝተፈላለየ ዞባታት መጺኽን ሎማዓንቲ ዕላል ኣብዚ ክትዕልላና ብምምጻእክን መጀመርታ ንዓኽን እንዳመስገንኩ እየ። ክቡራት ተኸታተልቲ መደብ ዋሪ፣ ብተኸታታሊ ክቐርብ ዝቐነየ ዕላል ኣብዚ ወዲእና ኣለና። ኣብ ዝመጽእ